مسيحي معلتها عالتي مسيح بقعنقع برايستي كوبو مالتيو وقعنقع غريخكا كريستوس كريستوس تاي مالتيو مسيح كريستوس تاي مالتيو مسيح سلاز عبزي لومي معلت نريو بزعبا كبعاتن كبئنون بزوح ممرحتات زهبا ناقال سلاز خوني ويتاق النتي بسقاي لحلفة مسيح ويتا يسوس كريستوس أما أخل الناس لزلو قالوا خكاف لنا من أنتي نتسألني استبيت جغانا كاود كتنان إياغنان حتيبكا زلعال كاننا كاب حمدن حاهمشتن اغزابير ابو نغيفكا اب سمات ابي مانكا زغمت كاننا متكاتانا هونكا اب كندانا نحنا كنحلفو زغبا نسخا واغا سلازغفالكا و استبارخ كمسيح أزينا نمسكنا كالن متك أتانا إخا نسخا بممتع إخا بوتانا سلزو ستكايو إتي أبن قدعنا خنبرزو قبوت أور ناي بدلنا نحات أتنا نسخا سلزو ستكا نزخ بيت أور قويتا نسخة سلزن كرارها كباخر حق ناز نبرنا عزينا محديق ناز نبرنا بدم كاخ أسلز غرب كاننا أبال صدرا بيت كازي نبرنا أبونا خونكا أبالات نيتا صدرا سلز غبر كاننا ومن ناقفنا يسوس ومدحانينا مسيح عزينا نبارخ كالنا هللويا نعها مسغانا نعها سجدت نعها املخو يغباك اي امين تحريتك انه حب قنقان كام نجدن نعها زخونو دقي سلازولتك تمسغان نبارخك علما اسمك حب زلالم زلالم بخيخون بيتانا دقو كلهم بغزي ابهر سمارك خون يوم صحفيما وزيك اخام مري بلنانمو أمن فسا أذننا تزارب الله بشي ميسوس آمين ويتباركم بزعبة أمام ناي حدا مسيح حدا مسيح كبهال انكالو كغبروز كبهو እቲ እጃሙ ወይ ከዓ እቲ ግዲኡ ወይ ከዓ መሲሕ ክበሃል እንከሎ ዝዓሞ ግብሪ ክንርኢ ኢና ጎይታና የሱስ ክርስቶስ መሲሕ ክበሃል እንከሎ ከም ነቢይ ከም ካህን ከም ንጉስ እዩ ነዞም ሰለስተ እዚኣቶም ኦፊስ ወይ ከዓ ሽመታት ሓደ መሲሕ ዝወነነ እዩ መሲሕ ክበሃል እንከሎ ማሪ ኢየሱስ እዚ እትናቱ ሰብአዊ ስሙ ኢየሱስ ይባል ኢየሱስ ማለት ከዓ መድሃን ማለት ኢየሱስ መድሃን ማለት ንህዝቡ ካብ ኃጢአት ዘድሕን ማለት እቲ ጎይታ ዝብል ናቱ አይደንቲቲ ናቱ ማንነት ማንነቱ እዚ መሲሕ ግን ኦፊስ ናቱ እዩ ናይቶም ይቕረታ ናይቶም ኣቡሉይ ኪዳን ዝነበሩ ሽመቶም እዩ ንዕኡ ግን እሱ ከትሕዘኩም መጀመርያ ሽመቱ ዘይኮነ ብኣካልነቱ መሲሕ እዩ ስለዚ ቃል ንቓሉ ክንሪኦን ከለና
እትትርጉም መሲሕነት ኣብ ብሉይ ኪዳን ክንሪኦ ብግሲ እዩ ተቐሚጡ ዘሎ ቨርብ እዩ ተቐሚጡ ዘሎ ካብ ግሲ ዝመንጨወ ኮይኑ ፈሳሲ ምፍሳስ ማለት እዩ ዝኾነ ፈሳሲ ምፍሳስ ብቐለም ምቕባእ ዝፈስስ ፈሳሲ ማለት እዩ መሲሕ ከምዚ ኢሉ ተቐሚጡ ዘሎ ናብ ብሉይ ኪዳን ኣብ ሓድሽ ኪዳን ክንሪኦን ከለና ካብቲ ብሉይ ኪዳን ዝፍለየሉ ፐርሰን እዩ ናብ ሓድሽ ኪዳን እቲ መሲሕ ታንክ ዩ ጆኒ እቲ መሲሕ ነቶም ኣብ ብሉይ ኪዳን ዝነበሩ ግን ኣብ ልዕሊኦም ቅብኣት ይፈስስ ማለት እዩ ነቲ ዝተዋህብዎ መዝነት ቦታ ኣገልግሎት ንዕኡ ብቑዓት ምእንቲ ክኾን ኣብ ልዕሊኡ ስልጣን ምእንቲ ክወሃቦም በቲ ቅብኣት እቲ ኤክሰርሳይዝ ክገብሩ ኣብ ልዕሊኦም ዝፈስስ ቅብኣት እዩ ንኣብነት ዘይቲ ኣውልዕ ኣብ ልዕሊኦም ይፈስስ እሞቲ ዘይቲ ኣቕሓ እቲ ዘይቲ ክኽፍሰሎም እንከሎ እቲ ካህን ንዕዮ ግዜ ኣብሄር ይፍለ እዩ ስለዚ እዚ ቅብኣት እዚ ኣብ ልዕሊቶም ኣቕሓ ፈሲሱ ስለ ዘሎ እቶም ነገስታት ካህናትን ንህለካ ነቢያትን እውን እዚ ቅብኣት እዚ ምስ ፈሰሰ ነቲ ኣምላኽ ዝፀውዖም መለኮታዊ ዕዮ ዕላምኡ ምእንቲ ክዓይ ዝተፈልዩ ይኾኑ ስለዚ ኣብ ብሉይ ኪዳን ንዓኣቶም ጥራይ ዝተሓዝአ እንተዘይኮይኑ ናብ ካልእ ዘይበፅሕ እዩ ዝነበረ ማለት እዩ ኣብ ብሉይ ኪዳን ሰብ ከገልግል ተደ ኮይኑ ክቕባእ ኣለዎ ኣብነት ኣብ ዝፃኣት እስኪቲ ናይ መጀመርያ ጥቕስና ንርኣያ ፍቕዲ 29 ንኣሮን እንታይ ኢልዎ ዝቕባእ ዘይቲ ወሲትካ ድማ ናብ ርእሱ ኩዒኻ ቅብኣዮ ኣብቲ 11 ከዓ ስለዚ ሰብ ይቕባእ ኣብሊ ኪዳን ይቕባእ ድሓር እንታይ መልሲ ክንረክብ ኢና መስለኩም እቲ ናይ መንፈስ ቅዱስ ቅብኣትን ዕዮን ኣብ ማእኸልና ካብቲ ናይ ሓድሽ ኪዳን ብምንታይ ይፍለን እንደገና ከዓ ከምቲ ናብ የሱስ ክርስቶስ ዘሎ ቅብኣት ድዩ ኣብቶም ኣገልግልቱ ዘሎ ዝብል ኣብ ማእኸል ዋላ ንዕኡ ስፐሲፊካል ተደይ ተዛረብ ኩሉ ኣብኡ ክትረኽብዎ ይኹም እቲ መልሲ ኣብቲ 21 እንተዳርኢኹም ማ ካብቲ ኣብ መሰዊኡ ዘሎ ደምን ካብቲ ዘይቲ መቕብእን ወሲትካ ድማ ኣብ ኣሮንን ኣብ ኣልባሱን ኣምላኽ ንምንታይ እዩ እዚኣቶም ኮነይሉ እዩ ዝገብሮም እግዚኣብሄር ምዞም እግዚኣብሄር ዘብስብሶም ዘሎ ዘይቲ ምስ ተራኸቡሲ ሓደ ዕዮ ናይ እግዚኣብሄር ብሂወቶም ምእንቲ ክዕያ ኣምላኽ ገይርዎ እታ ኦም ሂወት ፅቡቕን ክፉእን እተፍልጥ ኦም ሂወት ኣብ ገነት ዝነበረት ቆፅሊ እያ ኣብታ ቆፅሊ እቲኣ ግን ኣብቲ ሓንቲ ሞት ኣቐሚጡ እግዚኣብሄር ኣብቲ ሓንቲ ከዓ ሞት ኣቐሚጡ ንምንታይ ብቓል ጥራይ እግዚኣብሄር ነቲ ጉዳይ ዘይውድኦ እቲ ግኡዝ ዝኾነ ነገራት ግን ብኡ ምስ ተንከፉ ሓደ ነገር ከም ዝረኽቡ እግዚኣብሄር ንምልክት ኣቐሚጥዎ ማለት እዩ ስለዚ ዘይቲ እዚ ተራ ዘይቲ ዘይኮነ ኣምላኽ ነቶም ነገልግሎት ንኽፍለዩ ነገልግሎቶም ተፈልዮም ከዓ ብፍሉይ ዝኾነ ፀጋ ምእንቲ ጥቀመሎም ኣምላኽ ዝገበሮ እዩ ማለት እዩ 21 ከዓ ተዳርኢኹምሞ ኣብ ገዛ ንበብዎ እምበኣር መሲሕ ትርጉሙ ኣብ መንጎ ኣምላኽን ኣብ መንጎ ሰብን ዘሎ ጋግ ማእኸላይ ኮይኑ ኣብ ክንዲ ኣምላኽ ዘገልግል ማለት እዩ ብኻሊእ መንገዲ መሲሕ ክበሃል እንከሎ ማእኸላይ ማለት እዩ ማእኸላይ ኣየናይ እቲ ካህን ክቕባእ እንከሎ ማእኸላይ ኮይኑ የገልግል እቲ ነቢ ክቕባእ እንከሎ እቲ ጠፊኡ ዘሎ ቓል ኣምላኽ ካብ ኣምላኽ ሒዙ ማእኸላይ ኮይኑ የገልግል እቲ ንጉስ ናይ ንግስነት ቅብኣት ክቕባእ እንከሎ ማእኸላይ ኮይኑ
እት ስልጣን እግዚአብሔር አብልዕሊኡ ይመጽሞ ነት ስልጣን ልክ ከም አምላህ ኮይኑ አክት ይገብር ማለት ስለዚህ መሲህ ቁቡ ክባሃልን ከሎ ከማእኸላይ ጌርና ንውሰዶ አመንጎ አመንጎ ትህዝብን አመንጎ እግዚአብሔርን ደው ዝብል ሓደ ዝተቐብአ ሰብ መሲሕ ለዛ ብዞም ኣብሉይ ክዳን ዘሎ ሕጂ ኣብ ልዕሊኦም ስለ ዝፈሰሰ ኣምላኽ ስለ ዝሓተሞም ብኡ ንኣምላኽን ንሰብን የራኽቡ ነይሮም ኣደ ክልተ ጥቕስታት ከውፃልኩም እየ ቀዳማይ ነገስት ሓደ 34 ኩላ እንተ ደኣ ኣውፂኹምለይ እሞ ምስ ህዝቢ ኣምላኽ ኮይንና ምእንቲ ኸነንብባ እዘን ሰለስተ ጥቕስታት እዚኣተን ቀዳማይ ነገስት ሓደ 34 ዝከኣል ተ ደኣ ኮይኑ ደይ ኮይኑ ካብ ዝኸንብቦ ቀዳማይ ነገስት ሓደ 34 ኣብዚ መን ይኹም ትረኽብዎ ንጉስ ሰሎሞን እዩ ንጉስ ሰሎሞን ክቕባ እዩ ንጉስ ኮይኑ ክቕባ እዩ እዚ ንጉስ ኮይኑ ዝቕባእ ዘሎ ሰሎሞን ካህን ጻድቁን ነቢ ዮናታን እዮም ከንግስዎ ክልተ ኣቐዲሞም ተቐቢኦም ዝነበሩ ንዕኡ ይቐብእዎ ኣሎ ማለት እዩ ቀዳማይ ነገስት ሓደ 34 ኣብ ስክሪን ተተውፅለይ ብጣዕሚ መሓገዘኒ ነይሩ ፕሊዝ ሓደ 34 ኣብኡ ከዓ ካህን ጻደቁን ነቢ ናታንን ኣብ ልዕሊ እስራኤል ክነግስ ይቕብእዎ ክነግስ ይቕብእዎ መለኸት እናነፍሓኹም ድማ ንጉስ ሰሎሞን ህያው ይኹን በሉ ሕጂ እታ መንግስቲ እግዚኣብሔር ቴዎክራቲክ ስለ ዝኾነት ናይ እግዚኣብሔር መንግስት ስለ ዝኾነት ነታ መንግስቲ እቲኣ ዘመሓድርዋ ዝመርሕዋ ኣምላኽ ይቐብኦም ኣሎ ማለት እዩ ስለዚ እዚ ነቢ እዚ እዚ ንጉስ እዚ ኣብ ብሉይ ኪዳን መሲሕ እዩ ክንብሎ ንኽእል ኢና እቲ ፍልይነቶም ግን ድሓር ከም ፃልኩም እየ ማለት እዩ ካልኣይ ኣሮን ክቕባእ እንከሎ ኣብ ዘፃዕ 24:41 ሙሴ ንደቂ ኣሮን ክቐብእ ሙሴ ንደቂ ኣሮን ንኽቐብኦም እግዚኣብሔር ይዛረቦ ማለት እዩ ካህናት ንኽኾኑ ንኽፍል እዩ እግዚኣብሔር ይፈልዮም እቲ ካህናት እንታይ እዩ ይቕረታ ሓጢኣትን እንደገና ርሑሕ ዝኾነ ልቢ ሒዙ ትኻን ኣብ ቅሚኡም ስለ ዝቐርብ ሰባት በቲ ካህን ኣቢሎም ምእንቲ ክናስሑ በደሎም ከዓ ንበደሎም ዝኸውን ክልተ ደዓውል የቐርብ እሞ እቲ ካህን ትሊቀ ካህን ኣብ ክንደኦም ዝሓልፍ እንስሳ ይህሉ ማለት እዩ ኣብ ዘፀአት 28:41 ኩላ ኸነንብባ ዘፀአት 28 እዚ ንኣሮንን ሓውኻን ንደቁን ከዓ ምስኡ ክደኖም ቀብኣዮም ድማ ኣእዳዎምን ኣእዳዎም እውን ምልኣሎም ካህናት ክኾኑ ከዓ ቀድሶም ስለዚ ካህናት ንክኾኑ ቀድሶም ክብል እንከሎ ብምንታይ እዩ ዝፈልዮም ዘሎ በቲ እግዚኣብሄር ዘቐመጦ ቅብኣት ማለት እዩ ስለዚ እምበር ኣብ ብሉይ ኪዳን ሽመት እዩ ታሳልሰይቲ እቲ መሲሕ ሰለስተ ነገር ኣለዎ ንብላ ኣለና ከም ካህን ኮይኑ ከም ነቢ ኮይኖም ዘገልግሉ እንደገና ከዓ ነገስታት ኮይኖም ዘገልግሉ ብካልእ መንገዲ መለኮታዊ ፅዋዓይ ማለት እግዚኣብሄር ይፅውዕ ነቶም ዝፀውዖም ከዓ ኣምላኽ ይቐብኦም ኣምላኽ ናይ ስርዓት ኣምላኽ ስለ ዝኾነ ቀዳማይ ነገስ 19:16 ኤልያስ ንየሁ ቆብኦ እንከሎ ረአይዎ ኤልያስ ሓደ ዝዓበየ ኣሳይመንት ተሪፉካ ኣሎ ኢሉ ኔሁ ክትቀብኦ ኣለካ ኔሁ ከይቀብኣኻ ምድርዕዮኻ ኣይዓየኻን ኢሉ ኔሁ ክነግስ እንከሎ ነቢያት
እቲናታቶም አገልግሎት ቃል አምላኽዮም ዝዛረቡ ማለት እቲ ህዝቢ ሲ ካብ እግዚአብሔር ቃል ሒዞም መጺኦም ዝዛረቡ እዞም ነቢያት እዮም። ማሪ እቲ ፍልልዮም ክንርእን ከለና እዚ የሱስ እዚ ግን እቲ መሲሕ ይበሃል። እቲ መሲሕ ወይ ከዓ ቅብኣት ኣብ ርእሲኡ ጥራይ ዝፈሰሰ ዘይኮነ ባዕሉ ቅብኣት እዩ። ንኣብነት ጎይታ ከም ነቢይ ከምቶም ካልኦት ነቢያት ቃለ ምፅእ ነቲ ህዝቢ ዝኸውን ቃል ባዕሉ እውን ህያው ቃል እዩ። ባዕሉ ቃል እዩ፣ ባዕሉ ቃል እዩ። እንደገና ከዓ ነቢይ ስለ ዝኾነ ከዓ ካብ ኣምላኽ ከዓ ቃል የምፅእ ማለት እዩ። ኣብቲ ንግስነቱን ኣብቲ ክንነቱ ክንሪኦን ከለና ከዓ እቶም ካልኦት ናይ ብሉይ ኪዳን ካህናት መስዋዕት ሒዞም ክቐርቡ እንከለዉ፣ ደም ናይ ገንሸል ሒዞም ክቐርቡ እንከለዉ የሱስ እቲ ካህን እዩ ኣብ ክንዳይ ናን ክንዳኻትኩም ኮይኑ ይማልድ እታ ኣብ ክንዲ ትብል እታ ሚድየት ትገብረላ ንሳ እንታይ ምእንታኻትኩም ኩሉ ግዜ ከም ዝማልድ ክዛረቡ እንከሎ ኣብቲ መስዋዕቲ ከዓ ባዕሉ መስዋዕቲ ኮይኑ ናይ ገዛ ርእሱ ዝኾነ ደም ሒዙ ነቲ ተዓፂዩ ዝነበረ ቅዱስተ ቅዱሳን ካብ ላዕሊ ስጋብ ታሕቲ ነቲ መጋርጃ ተርቲሩ ብደም ገዛ ርእሱ ኣብ ቅዱስተ ቅዱሳን ኣብቲ መኽደን መታዓረቂ ንዓይ ንዓኻትኩም እንትኽብጆ ደሙ ኣፍሲሱ። ስለዚ እቲ መሲሕ እቲ ፐርሰን እቲ የሱስ ክርስቶስ እዚ ናይ ስላሴ ካልኣይ ኣካል ካብቶም ናይ ሓድሽ ኪዳን ቅብኣት ዝፈሰሎም ዝነበረ ንሱ ዝፈሰሉ እዩ። የሱስ መሲሕ ንብሎም ከለና ጎይታ ማለት እዩ። ንሳቶም ጎይቶት ኣይኮኑን፣ ሓደ ጎይታ። ንሳቶም መድሓንቲ ይኮኑን፣ ሓደ መድሓኒ። ንሳቶም ተበጀውቲ ይኮነን፣ ሓደ ዝተበጀውና ክብርና ኣምላኽም። ስለዚ እቲ ሽመት ናይ መሲሕነት ሽመት እዚ ብሙሉእ ጠርኒፉ ዘሎ እዩ ማለት እዩ ጎይታ የሱስ ክርስቶስ። ስለ ስግር እንተበልኩ ሕጂ ንሕና ከነናግፍ ንኽእል ኢና። ንሕና እንታይ ሓደ ቃል ኣሎ ክሰምዖ ክስታይ ዝኸውን ኣብ ሰማይና ምድርን ስልጣን ኩሉ ተዋሂቡና ስለ ዘሎስ ኩሉ ክንገብርን ኩሉ ክንፈትሕን ክንኣስርን ኖ ከምኡ ይኮነ እንተ ቃል ትርጉሙ ሰባት ምእንቲ ክድሕኑ ኣብ ኣፍካ ቃል ኣቐሚጡልካ ስለ ዘሎ በቲ ኣብ ውሽጢካ ተቐሚጡ ዘሎ ቃል ወንጌል ሰባት ክፍትሑ ወይ ከዓ ክእሰሩ ይኽእል እዮም። ኣመን ዶ ክሰምዕ። እቲ ቅብኣት ምስ ፈሰሰ፣ እቲ ቅብኣት ምስ መፀ ህልውና መንፈስ ቅዱስ ኣብ ማእኸልና ክኸውን እንከሎ እዩ ንሕና እዚ ነቲ ንገብር ትማሊ ነልሚ ስጋብ ሰዓት 11 ናይ ምሸት ኣልሚ ቃል እምበርሲ ኢነ የለን መንፈስ ቅዱስ ምንም ነገር ኣይዛረበና ኣሎ እንታ ገብር የፀልለ ይባ ኣብላየ ነረ ማለት እዩ። ቃል ሲኢና ማለት መዛግብተይ ሙሉእ እዩ። ቃል ስለ ዘለካ ግን ኣይኮነን ዝቅረብ ጎይታ ክድግፈካ ክእል ኣሎ። ኣቲ ከመይ ዳያ ዛ ናይ ንጉሆ ፅባሕ በላ ፀሊ ፍልይ ምስ ትበልና ሽዑ ፈሲሱ ማለት እዩ እቲ ናይ እግዚኣብሔር ሓሳብ ማለት እዩ። ንሕና ናይ እግዚኣብሔር ኣሰራርሓ ከም ድሌትና ስዊች ኦን ኦፍ ንገብሮ ኣይኮንና ዓቕሚ የብልናን ንሕና ማለተይ 10 ኣገልግል 20 ኣገልግል 30 ኣገልግል ብዘይ ኣገድስ እዚ ኣይልመድን እዩ ኣይልመድን እዩ። ንሱ ቃል እንተዘይሂቡካ እንታይ ክትገብር ትኽእል? ኣዴታትና እኳ ተዛረብኦ ዘረባ ኣሎ ኣዲኻ ከምዚ ዝለኣኸ ትካ ኣይኮነን ዕዳጋ ናይ መንፈስ ቅዱስ እዩ። ምክንያቱ ንሕና ሓያላት ክንከውን ኣይኮነን ድመልኣና ኣብ ህልውንኡ ግን ሓይለ ይግለፅ። ኣብ ኩሉ ነለካ ሆስፒታል እንዳኣተና ንክንፍውስ ደስ ዝበለና ከምኡ ዝበሃል ግን የለን። እቲ መንፈስ ምስ መፀ ንሱ ከም ድሌቱ ኩሉ ይገብር። እቲ ፐርሰን
ቅቡእ ግን ንሱ ኢየሱስ ክርስቶስ ጥራ ኣብዛ ቦታ እዚኣ ክትወፅሲ ኣይትኽእልን ኢኻ። ምንታይ ድኣኹም ኩሉ ግዜ ትፅሊ ኢልና ንሓትና ንፅል እወ ቃሉ ስለ ዝነገርና ብእምነት ንገብሮ እሞ ንሱ ድሓር ከም ዝፈተዎ ይኸውን። ሽሙ ብሩኽ ይኹን። ይሰሙርን ልዑል እዩ ንሱ ድሌቱ ከዓ ይገብር። ስለዚ ተፍልልዋ ረአይዋ ማለት የሱስ ካብ ሓጢኣት ዋላ ንገዛ ርእሶም ቶም ፈራዶ ክትርእዎም ከለኹም እቶም መሳፍንቲ ኣብ ክልተ ንድኦም ዝኽፈሉ እቶም ናይ ወታደራዊ ቅብኣት ዝነበሮም ነይሮም እዮም ፅዋዓት ነይሮም እዮም። ካልኦት ግን ደያኑን ፈራዶን እዮም ነይሮም። ኩላቶም ግን እቲ ዓብዒኦም መናገፍቲ እዮም ነይሮም። እቶም መሳፍንቲ እኮ እዮም እቶም ኢሎም እዮም ኢሎም በቃ እግዚኣብሔር ክዕየ ስለ ዘለዎ ካብዚ ካብቲ ገሊኦም እኳ እንደይ ሓሰቡ ናብ መንገዲ እዮም በቃ ሸፋቱ ነይሮም እዮም ከማነይ ክስታይ ዝገብሩ ቃል ንቃሉም ግን መናገፊ። የሱስ ክርስቶስ ግን ንድኻታት ከበስሮም ስለ ዝኸብኣንሲ ንሰይ ኣለኹም ንየሱስ ኢና ነኽብሮ ዘለና። ኣሜን ዶ ንድኻታት ከበስሮም ስለ ዝኸብኣንሲ ኢሉ መንፈስ እግዚኣብሔር ኣብዕለ እዩ። ንድኻታት ሲ ሓረ ከገብሮም ንእሱራት ኣርዑት ዘበለ ኩሉ እንታኸገብር ናስንሱ ቁቡ እዩ እና ዞረ ፅቡቅ ዝገብር የሱስ ቁቡ የሱስ ነዚ ንሱ ፐርሰን እምበኣር እዚ መሲሕ እዚ ኣብ ክልቲኣቶም ኣብቶም ብሉይ ኪዳን ዘለዉ ብቅብኣት ዘገልግሉን እንደገና ዝባዕሉ ቅብኣት ዝኾነ መሲሕ ኣብ ክልቲኣቶም እንታይ ኣሎ መለኮታዊ ፅዋዕ ኣሎ ማለት እዩ። ቮለንተሪ ዝበሃል የለ ቮለንተሪ ዝበሃል የለና ቮለንታ ዝበሃል ነገር የለን ኣብ ክልቲዮም ማለት እዩ። ባዕሉ ዝቕባእ መሲሕ የለን። ጎይታ ክፅውዕ ኣሎ። ኣሜን ዶ ክሰምዕ። ምክንያቱ ሓደ ዓብዪ መጠንቀቕ ታሂቡሎ ነጋውስ ኮይኖም ካህናት ኣብቲ ናይ ኣገልግሎት ካህናት ከይተፀውዑ ከለዉ ኣገልግሎት ክህንነት ከገልግሉ ምስ ፈተኑ ብሞት ዝተቐፀ ኣሎ ኣይኮነ እንቲ ናቱ እዚ ባዕላዊ ዝኾነ ሓሳብ ናትካ ከም ድሌትካ እትገብሮ እትምስርሖ ነገር ኣይኮነ። እግዚኣብሔር ንነብሲ ወከፍ ሰብ ነናቱ ዝኾነ ፅውዓ ስለ ዘሎ በዚ መንገዲ እዚ እግዚኣብሔር ፅውዖም ነይሩ ማለት እዩ። ስለዚ እዚኣቶም እዞም ኣገልግሎት እዚኣቶም መለኮታውያን ኢድ ዘለዎም ብመለኮታዊ ፅውዓ ጥራይ ዝዓዩ እዮም። ኣብ ዘዳግም 17 ተዋሂቡ ዝፀንሐ መምርሒ ኣሎ ካብ 14 ስጋ 15 ምሳይ ደለኹም ገና ናብቲ መሲሕ ግን ገና ይኣተኹን ናብኡ ብዛዕባ እቲ የሱስ እቲ መሲሕ ጸቢቕና ብኡ እንዳተገረምና ምእንቲ ክንሰምዕ ኣፅዋ እሞ ዘዳግም 17 ሓደ ተዋሂቡ ዝፀንሐ መምርሑ ኣሎ ናብታ እግዚኣብሔር ኣምላክካ ዝህበካ ምድሪ ኣትኢኻ ምስ ወረስካያን ምስ ተቐመጥካያን ከምቶም ኣብ ዙርያይ ዘለዉ ኩሎም ህዝብታት ንጉስ ኣብ ልዕለይ ከንግስ እየ እንተበልካ ታ ናይ ዕረፍትኻ ቦታ ምስ ኣተኻ ንጉስ ከተንግስተን ኣደሊኻ ሽዑ ኢሉ ነቲ እግዚኣብሄር ኣምላክካ ዝሓረዮ መን ኢሉ ፅውዕ ዘሎ ንገሩኒ ነቲ እግዚኣብሄር ኣምላክካ ዝሓረዮ ኣብ ልዕሊኻ ኣንግሶ። ሓደ ካብ ማእኸል ኣሕዋትካ ንጉስ ኣብ ልዕለኻ ኣንግስ። ሳሙኤልቲ ዝብለኩም ይኽእል ኢሉ በቃ ናብ ቤተልሔም ከይዱ ናብ ቤት መን ይኣትዩ ኣብ ቤት እሰይ ደቂ እሰይ ኩሎም ብታራ መፅኦም ቶም ሸውዓተ እዮም ኣይኮነ እንዲ ሓደ ተረፈሎ ንሱ ከዓ ዳዊት ኣብ ገዛ ምስከትኩም ንበብዋይኹም ቀዳማይ ሳሙኤል 16:17 እግዚኣብሔር ኣነ ንዒቀየ እሞ
አብትርኢቱን አምኑ ሐቆመቱን አይተጣምት እግዚአብሔር ሰብ ከምዝሪያ ይርእን ሰብነቲ አብ ቅድም ዓይኑ ዘሎ ይዝሪ እግዚአብሔር ግና ልብዩ ዝሪ አብሰሎም ለምንታይ ዲዩ ሀብ ዳዊት አሚጽ እኮ ይኸነግስ ደልዩ ምክንያቱ ታ ስልጣን ባዕሉ እንታ ገብራ ስለዝደለ ባዕሉ ከምጻ ስለዝደለ አብሰሎም ግን መወዳቱ ሁላ ንፈልጥ ናይ ኮነ እንዴ እጥቆቡ መሲሕ ስሙ ብሩክ ይሁን ስለዚህ መሲሕ እቲ ስልጣኑን ኃይሉን ሐላፍነቱን ኩሉ ኻብ አምላኽ ይዝኸው ወይታ ክቀብ እንከሎ እቲ ኦቶሪቲ ይህብ እቲ ሪስፖንሲቢሊቲ ይህብ እቲ ፓወር ይህብ ማለት እዩ ንግስቲ ኤልሳቤጥ ስኒ ናትና ንግስቲ እያ እቲ እቲ መዝነት ናይቲ ንግስነት ዳ እዩ ዘለዋ እምበር ኦቶሪቲ ግን የብላን ኣሻኪ የብላን አብ ናይ ቴዎክራሲ ኣብቲ ናይ እግዚኣብሔር ኣሰራርሓ ኣገዛዛ ግን ከምኡ ይኮነን እግዚኣብሔር ተዳ ፀዊዑካ ኣመንዶ ክሰምዕ እግዚኣብሔር ተዳ ፀዊዕኪ ኣመንዶ ማሕበር ኣምላኽ ፀውዕት እያ ክብርና ኣምላኹን ኣመንዶ ክሰምዕ ኣብ ሰማይን ኣብ ምድርን በሉኒ ስልጣን ተዋሂቡኒ ኣሎ አይዋና አቦ መስተቀመጠ ኢየሱስ ክርስቶስ ነት ስልጣን ዘበለ ሁሉ ንማሕበሩ ሓባ አሜን እና አምላኽ ሆይ ማርያም ተካህንነት ዝውረስ እዩ ብሉይ ኪዳን ዝውረስ ኮይኑ ግን ፅዋዕ እዩ መጀመርያ እግዚአብሔር ንመን ስለ ፀውዖ ንሌዊ ሌዊ ማለት እንታይ እዩ ዝጠብቕ ኣብ እግዚአብሔር ዝጠብቕ ማለት እዩ ሌዊ ምፀውዖ እግዚአብሔር ዘርኢ ናይ ሌዊ ከዓ ንክህንነት ኣምላኽ ፈለዮ ድሕሪ ምርኩ ክንሪኦ ከለና ብፍላይ ዝነመዋእል ነገስታት ክትሪእዎ ከለኹ እዝራ እቲ ሃብሮም ፀሓፊ እንደገና እዞም ፀሓፍቲ ዝበሃሉ ናብ መፅሓፍ ቅዱስ ብዛዕባ ዝሓለፈ እዋን ዝረአናዮም ናይ ነብሲ ወከፍ ወለዶ ንፅሑፉ በዚ መንገዲ እዚ እዩ መኒው ኣብቲ ናይ ይሁዳ መስመር ዘሎ መኒ ኣብ ክህንነት ዘሎ ምእንቲ ንምፍላጥ ማለት እዩ ኣብ 18:5 ከምዚ ይብል ኣብ ዘዳግም ንሱን ደቁን ወርትግ ብስም እግዚኣብሔር ንምግልጋል ክቐውም እግዚኣብሔር ኣምላክካ ካብ ኩሎም ነገዳትካ ንዕኡ ሓሪዎ እዩ እሞ ቀዳማይ ስርናይካን ወይንኻን ዘይትኻን ቀዳማይ ፀጉሪ በጊዕኻ ንዕኡ ሃቦ ለይዋ ወስለ ዝኾነ እታ ናይ ነቢ መለኮታዊ ፅዋዓ ከዓ ናብ ኤርምያስ 1:4 ላትኩም ዲቫይን ኮሊንግ ምዃኑ መለኮታዊ ፅዋዓ ምዃኑ እንታይ ኢልዎ ኣብ ክርስ ዲኻ ኸያ ነፅኩኻ ፈለጥኩኻ አሜን ፈለጥኩኻ ከማፅን ከይወፃኻ ኸዓ ቀደስኩኻ ፈለኹኻ ማለት እዩ ንህዛብ ነቢ ክትከውን ድማ መደብኩኻ በዚ መንገዲ እዚ እግዚኣብሔር ንዘይ ኣመንቱ ንፍሉይ ዕላማ ይቐብኦም እያ ብሉይ ኪዳን ኣምላኽ ሉኣላዊ ክንብልን ከለና ካብ ድሌቱ ካብ ማንም ይዓይ ማለት እንድዩ ቂሮስ ዝበሃል ትፈልጡኹም ኣብ ኢሳያስ 44 ካብ 28:45 ንበብዎ እንታይ ኣለኹም እንደገና ከዓ ናብ 45:1 ከዓ ንበብዎ ብዛዕባ ቂሮስ ንሱ ጓሳይ እዩ ኣሕዛብ እኮ እዩ እግዚኣብሔር በቃ ናብቲ ምድብ እዋን ንህዝቡ ክባርኽ ነቲ ቤት መቅደስ እግዚኣብሔር መሊሱ ክሃንፆ ነቲ ዝነበረ ፖለቲካዊ ምሕደራ ኩሉ ፈራሪሱ ስለ ዝነበረ እቲ መሪሕነት ምእንቲ ናብ ቦቱ ክምለስ ንቂሮስ እግዚኣብሔር ኣተስእዎ ቀቢይዎ ቀቢዩ ኩሉ ነገር ከዓ ፈቂዱሎም ማለት እዩ
ብዛዕባ ኢየሩሳሌም ድማ ክትነፅ ብናይ ቤት መቅደሱን ክስረት እያ ዝብል ኣነ እግዚኣብሔር እየ። እግዚኣብሔር ኣብ ማሕበሩን ኣብ ደገን ንሱ በቲ መለኮታዊ መንገዲ ዝቀብኦም ኣለው ነቲ ናታቶም ናይ እግዚኣብሔር ኣሳይመንት ምእንቲ ክዱ ኣሜን። ንክሰም ብዙሕ ሕቶታት ኣለና ዶ ዞባዊ፣ ዓዳዊ፣ ኣውራጃዊ፣ ቤታዊ ኩሉ ነቲ ዓበይቲ ኣሳይመንትስ እግዚኣብሔር ባዕሉ ሉዓላዊ ስለ ዝኾነ ጣልቃ ዳኣተዎ ጎይታ ባዕሉ ኩሉ ከመሓድረ እዩ። ኣምላኽ መንዎ ማረይ ቀዳማይ ጢሞቴዎስ 2:5 ተስፋ ገብር ትርድኡን እትህሉ ሳያለኹም ቀዳማይ ጢሞቴዎስ 2:5 የሱስ እቲ መሲሕ እዚያ ኣብ ብሉይ ኪዳን ሓንቲ ዝተዋሃበት ናይ ኩለን ተስፋ ኣደ ትበሃል ኣላ ዕብራውያን ዘፍጥረት 3:15 ኣደ ተስፋታት እያ እዚኣ ዳሕር ክገልፀ የ ዘፍጥረት 3:15 እዚኣ መበገሲት ተስፋ እዛ ሆፕ እዚኣ እግዚኣብሔር ከም ዝኸውን ብዛዕባ ዝመስሕ ተዛረበላ እያ እዚኣ። ኣብ ጢሞቴዎስ እምበኣር እንታይ ኣሎ? ኣምላኽ ሓደ በይኒ እሞ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ የሱስ ሓደ በይኒ እዩ። አንታ ወደይ እንታይ ኣነ ናብዚ ክድይብ ከለኹ ሰዓት ትንእስ እዛ ሰዓት ንታይ ስለዘይከኣልክዎ ድ እቲ ምሕደራ ሰዓቱ ደውጌ ተባ ንኪ ጎትሻወይ እጅራ ይዋ ማእኸላይ እውን እስኪ ማእኸላይ በሉ ማእኸላይ እ ሓደ ጋግ ኣሎ እቲ ኣነ ንስኻትኩም ብምኽንያት ሓጢኣት ካብ እግዚኣብሔር ዝተፈለና እዮ ጋግ ኣሎ ፅልእ ኣሎ። ነዚ ፅልእ እዚ ምስ እግዚኣብሔር ዝነበርና ዝምድና ዝተበትከ ብምኽንያት ሓጢኣት ስለ ዝኾነ ነዚ ጋግ እዚ ክዓትም ክልተ ባህርያት ዝወነነ ኸውን ኣሎ። ቀዳማይ ኣምላኽ ጥራዩ ምስ ኣምላኽ ክራኽበካ ዝኽእል እንተ ዳኣ ተባዒስካ ምስ ኣምላኽ ክዓርቀካ ዝኽእል ኣምላኽ ጥራዩ ኣምላኽ ጥራዩ ምስ ኣምላኽ ዝዓርቀንስ ክበሉ ካልኣይ ኣምላኽ ኣዝዩ ቅዱስ ስለ ዝኾነ እግዚኣብሔር ቅዱስ ስለ ዝኾነ ኣብኡ ክትቀርብ ተደኣ ኾንካ ፍፁም ዝኾነ ቅድስና ክህልወካ ይኽእል ኣሎ ሞ ከዓ ሰብ ኣብ ሰማይን ኣብ ምድርን ዳኛ ክኸውን ሰብ ንመስዋዕቲ ዝኸውን ፍፁም ተሳኢኑ ዋይ ጉድ ኣምላኽ ሰብ ኮይኑ መፅ ኣቦ ኢልዎ ብቅሚ እዩ ኣይና ንስኻ ቅዱስ ኢኻ ብኩሉ ሙሉእ ኢኻ ንመላእኽቲ እኳ ጎደሎ ከም ተምፅኣሎም ፈልጥ እየ እንተኾነ ግን ኣነ ወድኻ ኣለኹ ብኡ ሰመር ክፍት ወደ ዳዊት ማለት ፍቁር ማለት እዩ እዛ ኣብ ማቴዎስ 3:15 ተቂስዋ ዘሎ ብኡ ሰመር ክፍትው ማለት ካብ ዳዊት ዝተፈትዎ ፍትው ማለት ዳዊት ነዚ ነገር እዚ እኳ ብቑዕ ካብ ዘይኮነ ሓደ ብቑዕ ዝኾነ ኣብ ቅድሚ እግዚኣብሔር ምእንታኺ ምእንታይ ምእንታኻ ክረአ ዝኽእል ብቑዕ ሰብ ኢየሱስ ወን ኢየሱስ ክብር ሃቦ
በላይ ማለት ዞም ነቢያት ካናት ነገስታት ማአኸላኺ ባሉን ኮሎ አነ ቦቆ ስለ ዘይኮንኩ አብ ክንዳይ ቦታይ ዝወስድ ማለት እዩ። ስለዚ ሓጢአትና ንገጽ እግዚኣብሔር ካባና ስለ ዝኸውበሎ ነቲ ዝምድናት ክምስርት ኣብቲ ዝነበሩ ናብቲ ንቡር ክመልስ የሱስ ሰብ ክኸውን ፈቒዱ። የሱስ ነቢ ብምኽንያት ሓጢአት ዋላ ነቶም ነቢያት ከይተረፈ ስኒ እቲ ፅሑፍ ቅዱሳት ፅሑፋት ስኒ ከም ሕቱም መፅሓፍ ዲኾኖም ዲ ዝብል ኣብ ግዜ ሳሙኤል ከዓ ረአ ዝበሃል የለን፣ ድምፂ ዝበሃል የለን፣ ቃል ዝበሃል የለን። እዚ ቸርች እዚ ኮ ተባርኸ ቸርች እዩ። ኩሉ ግዜ መንፈስ ቅዱስ ምሳና ኣሎ ቃል ከዓ ኣለና። ምክንያቱ ትመና ኩሉ ግዜ ዝወርድ ዝነበረ ኣብቲ ደመና ዘለዎ እዩ። ኣመን ዶ ሰመ እቲ ደመና ክብሪ ኣብዚ ስለ ዘሎ ኩሉ ግዜ እዋናዊ ዝኾነ መልእኽቲ ሃበና ኣሎ። መን ኣብዚ ደው ይበል ብዘ የገድስ ዘገልግለና መንፈስ ቅዱስ እዩ። ኣመን ዶ ሰመ ኢየሱስ ክርስቶስ ጎይታ እዩ ንዘላለ ጠፊኡ ስለ ዘሎ እዚ ቃል ንሱ ዝብለኩም ስምዕዎ ዝበሃለሉ ክመፅ እዩ። እዞም ነቢያት እዚኣቶም ናይ እግዚኣብሔር ዝኾነ ቃል ሒዞም መፁ። ምክንያቱ መንፈሳዊ እዝኖምን ዓይነቶምን ኩሉ እንዲዩ ተለኪቱ ደሎ ኣታ ህዝቢ እግዚኣብሔር ንዓኻ ዝደልየካ እዚ እዩ። መገዲ እግዚኣብሔር ከምዚ እዩ። ናብ ባቢሎን ክትማረኺ ኢኻ እሞ ኣታ ህዝቢ እግዚኣብሔር ኣርእኒ ስለ ዘሎ ና ተመለስ ኣብ እግዚኣብሔር። እንተ ደኣ መንገድኻ ዓሪኻ እቲ ምርኮ ደው ክብል እዩ። ሕጂ እንታይ እዚ ዘባጩ ዘሎ? ምክንያቱ ክሳይ እንድያ ኮይና ተለኩታ እንድያ እንታይ ዝዛርብ ዘሎ እዚ መሊሱ እቲ ናይቲ ህዝቢ ልቢ ምስ ደንደነ ምስለ መፀ ትሕሉ ንኡ ኩሉ ኣታ ህዝቢ እግዚኣብሔር ብዛዕባኻ ስለ ዝሓሊ ብዛዕባ ሰናይቲ ሃገርቲ ኣሕሰብ ኢልዎ ፅሉል ድዩ ከም ኤርምያስ ዝተገፍዐ ከም ኤርምያስ ቃላቱ ዘይተሰምዐ ኣገልጋሊ የለን። ዘ ዊፒንግ ፕሮፌት እዮም ድብልዎ መተርኣሱ ትኸዱ ኤርምያስ ብንምዓዝ ዝጀብጀበ እዩ ዝጠልቀየ እዩ። ቃል እግዚኣብሄር ሒዞም ይመፁ ነይሮም። ኦኬ፣ ስለዚ ቃል ኣምላኽ ሒዞም ይመፁ። ንጉስ ማቴዎስ 28 ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ። እዚ መሲሒ ዝመድሓኒ እዩ። እዚ መሲሒ ዝመናገፊ እዩ። እዚ መሲሒ ዝፈዋሲ እዩ። እዚ መሲሒ እዚ እዚ የሱስ ዝበሃል ሰብ ኣየ ዛረበሉ ዘለኹ እዚ እናዞረ ንኩሉ ፅቡቅ ዝገብር ኢየሱስ ስልጣን ዘበለ ኩሉ ተዋሂቡኒ ክብል ከሎ ኣብ ልዕሊ ሕማም ስልጣን ኣሎኒ፣ ኣብ ልዕሊ ኩሉ ፀገማ ስልጣን ኣለኒ ኢሉ ድዛረብ ዘሎ የሱስ። ኣብ ልዕሊ ኣጋንንቲ ስልጣን ኣለኒ። ኣብ ልዕሊ ኣጋንንቲ ጥራይ ዘይኮነ ንሰንበት ኣነ ስለ ዝፈጠርኩዋ ኣብ ልዕሊ እታ ንስኻትኩም ትምክሑላ ሰንበት እግዚኣብሔር እኮይ ሰንበት ይብዎም መዓልቲ ሰንበት ከተኽብር ኣለካ ዝበሎም መንድ እዩ። ኣምላኽ ስለ ዝኾነ የሱስ ክርስቶስ ነቲ ሕጊ እግዚኣብሔር በዓሉ ኣፍሪስዎ። ምክንያቱ ንሱ እግዚኣብሔር ስለ ዝኾነ ኣብ ሕጊ ኣምላኽ እኮ ተወሳኺ ነገር ኣይትገብርን ኢኻ ክትስርዞ ኣይትኽእልን ኢኻ። ዳግመ ግምት ይገበረሉ ግምገማ ይገበረሉ ኣይበሃልኒ ሕጊ እግዚኣብሔር። ብጀካ ኣምላኽ ካልእ ኣይቀይሮኒ። የሱስ ግን ኣምላኽ ስለ ዝኾነ ንሰንበት ስኒ ኣነ ፈጢራ እያ ኣነ ጎይታ ሰንበት እየ ማለት እዩ። ፍርዳምላ ሰንበት ማለት ከዓ ዕረፍቲ እዩ። በዚ መንገዲ እዚ ኣነ ንስኻትኩምን ብሙሴ ዘይተረኽበ ብእያሱ ዘይተረኽበ ዕረፍቲ ብየሱስ ክርስቶስ ረኽበ። የሱስ ሰንበተ እዩ ዝክበሉ የሱስ ዕረፍተ እዩ። ስለዚ ቡ ብየሱስ ክርስቶስ ኣብ ዕረፍቱ ኣተኹም። ኣብታ ፀባን መዓር እንተውሕዝ ዓዲ ስለዝኣተውስ ኣብ ዕረፍቲ ኣተኹም ብእያሱ ይበለን። ኣቤቤቤ
በኢያሱ አረፍት ረኸምኩም ለወንድ ገዛር ስባሉ እንት ሽሙት ኢያሱ ስባሉ መድሐን ማለት እትና አረፍቲ ዋይ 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 ኢየሱስ ክርስቶስ አረፍቲ አቱም ኩልኩም ትጽዕሩ ጻር ዘሆበደኩም አነ ኻርፈኩም ናባይ ነው እሞ እስኪ ዮሐንስ ሐደ 44 ሐደ እንድሪያስ መጽዮ ሐድስ ኪዳን እድሮስ እትመዝህ ረኸበዮ ኢሎ እትመዝህ እትመዝህ ረኸበዮ እስኮሉ እንደገና እስኮሉ እቶም ዘረኸብኩም ወዓዊልኩም እትመዝህ ረኸበዮ ይወሩ نتمسح رخيبا يا خبل كله يفلط الله نمدحاني رخيبا يا يدو الله تا سبيتون السخا مسيحا هتو الله خلقا نسخا مدحاني غايا هتو الله عينتان دخفيت الله تخفيتو ام دستخاتكم الكو دستخفت لكم هزبوك يخم سخاتكم اتا كمي قرقا خانة تقال عملاق تردو املاك كمي يرو خم تزاربك خمي فلت ابتوش تاي مش تبلي خم فلت ابتوش تخم ديك زبله نغرا لك زابير كزاروكم كلو بودي كونكم ان مس سديا بيت كريستيان تطابيكم تريفكم دلهم نات يسوس كريستوس هي يوحناس لزبلتكم هللويا هللويا ما ديكم በራናከ አነ መቀደምኩም ነረ ዲግ ዲግ ወገርኩ ኢየሱስ ክርስቲያን ይርቶ ዲኮ እ አነ መቀደምኩም አሽሃዊ አነ መቀደምኩም እንድሪያስ እንታይሎ ካፕቶም ዮሐንስ ሰሚዑም ኢየሱስ ሳዕቦ ክልተ ስተሐደ እንድሪያስ ሐውስም ኦን ጴጥሮስ ንሱ ቅድም ለሐውስም ኦን ረኸበሞ ንመሲህ ክርስቶስ ትርጉሙ ረኺብና ዮ ترك لنا مسيح رقيبنا يا بار زاح زارب امه تفقيدات اللي عند 10 15 دا ابطاني قدامايتي ناي تسفاتات زبلو كله تسفا زهنت حجي ابات ملسو معرف 3 فقد 10 15 ذا فطرت نزم مسيح زي زتوهب تصفى مبصعه هللويا زايد اللهم سكيت كونكري سغا منشرشا بعل ملو سغا مود اتخريتكم سكيتكم يس سغا كل لغاتكم يتخري يس غيت اي مسجد نزم مسيح زي اتي كابزر سبيتي رئيسه تخفو نخفلق زتناغرو مبصع تصفى اذا مسيح زي اتعذر اي تبل رايوا نتا امونغوين امونغوهان سوري عرف سلسه فقد 10 16 صرت 15 10 16 تعذر اي تبل استبغلولا አሞን ጎሃን አሞን ጎዛ ሰበይትን አሞን ጎዘር እኻን አሞን ጎዘር አይ ጥሊ ተክላለሁ ንሱ ርእስኻ ጭፍለቂዩ ንስኻ ድማ ሸኾን እኹት ነክሲ ዋ ንየሱስ ክርስቶስ ኮ ሸኾን ነኺሱ ወይ እዚ ኩሉ ስቃይ መንዲ ዳምፂሉ ናይ መስቀል ስቃይ ኮ ናይ ሸኾና ምንካስ እዩ المسيح زغن السخاء رؤسه خفلا امين اجهم شخناكم زنقصكم المسيح كن سعيد لكم امين من خده زبل كله شخنانا انت نخسه
ኢየሱስ ግን አሜን ሲሄሩ አሜን እጂ አብዚቲ መለኮታው ለውጥ ረስዕዮ ማለት አይኮንኩም አብርሃም ዛዘር እዚያ ተነግረው አሎ ዘፍጥረት 17 ነታ አሞንጎይን አሞንጎ ዘርኻን ይልወዘሎ እዚ ዘርኢ ከምንታይ ጀርኩም ራአይዎ ዘዓብ ዘርኢ ካቶሊክ ቤተ ክርስቲያን ታዘርኢ ማርያም የም ዝብሉዋሞ አብ ገላትያ ግን ገላትያ ምዕራፍ 3 ፈቅድ 10 ነብርሃምን ንዘርኡን ይዝብል ነብርሃምን ንዘርኡን ክብልን ከሎ እታ ዘርኢ ግን ንሓድያ ትሕብር እዚ እቲ መብፅዓ ምድሓን እዩ ንኹሎም ደቂ ኣብርሃም ብስጋ ኣይተዋህበን ንዘርኢ ክርስቶስ እዩ ተዋሂቡ ነቶም ኣብ ክርስቶስ ዘለዉ ዝተዋህበ ተስፋ እዩ ተሲና ንፀሊ ካልእ መዓልቲ ክምለሶ እየ ዘፍጥረት 49 ከምበልኩም እየ እሞ እዚ ካልእ እዋን ንሰፊሑ ክንሪኦ ኢና كل خاطركم مصحف قدسكم كفاتو زفطرت 49 برغات اربع انتشات كابشو مونت سقع 10 تغلطه الله موبايلون كتكفت فكت لكم አይት ሰከፉ ዘዳግም ዘፍጥረት 49 ዘፍጥረት 49 ካብ 8 ስጋል 10 ተኸልተ ኩልና ዓውልና ነንብቦ አታ ይሁዳ አሕዋትካ ከመስጉነካ እዮም ኢትካ ክሳብ ፀላእትካ ክትከውን እያ ደቅቦካ ክሰግዱልካ እዮም ይሁዳ ሽደን ኣንበሳ እዩ ወደይ ካብ ምርኮ ደየብካ كمان بسا تخور مي دقسه كمان استيتن بسا دعا من يتسو شلو كسع زمتس كاب يهودا بطري زنگي غزا اخام اخل اغارو ايك زبلن هزبتات يززو شلو مالت ات خبري زقبو كسع زمتس از خبري زقبو خا ات مسحيو نمان سقنا واركو ሽሎ ክሳዝ መጽ አቦይ ናተይ ዝበሎም በዚዩ ምሰቡኡ ዝነበሮ ፍጹም ዝኾነ ሕብረት ስለ ዝፈለጠ ኣሕዋተይ ኣምላኽ ሂወት ሂቡኩም ኣምላኽ እዚ መሲሕ እዚ እቲ ፐርሰን ናይ ትሪኒቲ ካልኣይ ኣካል ናይ ስላሴ ሃሌሉያ ባርክዎ ኣመስግንዎ ንኽፍውስ ስልጣን ኣብ ኢድ እዩ ዝመስሕ ንኽናግፍ ስልጣን ኣብ ኢድ እዩ ዝመስሕ ኩሉ ስልጣን ተዋሂቡኑሎ ኢሉ ክብርና ኣምላኽ ኹን እግዚኣብሔር ጐይታና ኣዚና ነመስግነካ ኣለና ኣታ ዝተባረኸ ተስፋና የሱስ ንስኻ ንጉስና ንስኻ ነቢይና ንስኻ ካህና ገና ሕጂው ናብ ኢማን ኣቦ ኹንካ ምእንታና ትማልድ ኣዋተይ ኣይምሰልኩም ናይ ክርስቶስ የሱስ ናይ ምምላድ ኣገልግሎትን ናይ ኣሕዋትኩምን ኣሓትኩምን ናይ ምምላድ ኣገልግሎት ፀይሩኩም ኣሎ ኣሜን ዶ ክሰምዕ ስ ክብርሃቡን እግዚኣብሔር
ሎ ጻድቅ በግብራ ብዙህ ተስልጥ ያ ኢየሱስ ምንታኺ ማልድ ሕጂ ምንታኺ ማልድ አለ ምንታኺ ማልድ አለ ቅዱሳን ህዋትካን ሐትካኑን ምንታኺ ማልዱ ኢየሱስ ክርስቶስ ጎይታይ ንዘላለ ጸላልና ኃይልና ክብርና ለመስግነ ካለና በአኻ ምድሓን ስለዝወነና ወይታይ ስምካ ብሩኽ ይኹን ንባርኸካ ንወድሰካን ኣለና ቃሉ ለኣኸ ፈወሶም ከዓ ፅሑፍ እሞ በዓልካ ኸዓ እግዚኣብሔር ፈውሲ ስለ ዝሃብካና ተመስገን ኣብ ቅሜኻ ትሕት ንብል ሕጂ እውን ሰጣሕ ንብል እግዚኣብሔር ዓብዪ ነገር ተገይሩልና እዩ እሞ እቲ ስልጣንን ክብርን ንስግደትን ንስኻ በይንኻ ክትወስድ ብቑዕ ኢኻ ሃሌሉያ እግዚኣብሔር ይባርኩምን ይሓልኹምን እግዚኣብሔር ጸጉ ይሃብኩም እግዚኣብሔር ሰላሙ ይምለሰልኩም እቲ መሲሕ ቀቅድሜኹም ይውፃእ ጽላል ይኹንኩም ሓይልን ስልጣንን ይኹንኩም ብኢየሱስ ክርስቶስ ስም ጽኑዓትኩኑ ተባረኹ ዋማልት